ተስፋ መንባሪ ብዘይ ተስፋ ህይወት ትርጉም የብላ ተስፋ ቀጻልነት እዩ ለምን ተወለቅካ ጽባህ ከምትንስእ ዘራግጽ ኃይል እዩ ተስፋ ብርሃን እዩ ኣብ ማእከል ጸልማት መንገድ ዘርሽማ እዩ ተስፋ ጽናዓት እዩ ንዝመጽእ ማዕበል ህይወት ተጻዊርካ ክትቀወም ዝኽእል ዓቕሚ እዩ ተስፋ ጉዕዞ እዩ ካብ ዘለኻያ ናብቲ ክትበጽሖ እትደሊ ዝሓሸ ቦታ ዘሳግር ድንድል እዩ ተስፋ ህያብ እዩ ንነፍስኻን ንኸባቢኻን ዘሎ ሰባት እትዕድሎ ናይ ሰላም ውህበት እዩ ተስፋ እምነት እዩ ነቲ ገና ዘይተረኣየ ጽቡቕ መጻእ ኣሚንካ ምጽባእ እዩ ተስፋ ምሕዳስ እዩ ንዝሓለፈ ስዕረት ረሲዕኻ መዓልታዊ ሓድሽ ምዕራፍ ናይ ምስራሕ ዕድል እዩ ተስፋ ኣምላኽ እዩ ኣምላኽ ምሳይ ኢልካ ምጓዓዝ እዩ ስለዚ ኣብ ተስፋ ነበር ኣብ ተስፋ ኸኣ ተጓዓዝ